ሚዛናን መሃሌትን 10 ዓመታት ብሓዳር ዝነበሩ እንትኾኑ ክልተ ቆልዑት ኣለዎም። ናብራ ሓዳሮም ብጣዕሚ ጽቡቕን ፍቕሪ ዘለዎን ነበረ። ኢዛና ብዋና ስራሕ መካየድቲ ካብ ተመረጹ ሓሙሽተ ሰባት ውሽጢ እቲ ሓደ ኾነ። ፈተና ነበሮ እሞ እቲ ፈተና ክሓልፍ መሃሌት ጸሎት ገበረት። ኣብ መወዳእታ እውን ኢዛና ጽቡቕ ነጥቢ ኣምጺኡ ናይቲ መስሪያ ቤት ዋና ስራሕ መካየዲ ኾነ። ኢዛና እቲ ሓድሽ ስራሕ ምስ ጀመረ ብዙሓት ዶክመንት ምግልባጥ፣ ኣየናይ ክፍሊ እንታይ ይሰርሕ ከም ዘሎ ክፈልጥ ስለ ዘለዎ ወረቓቕቲ እንዳገላበጠ ካብ ቦታ ስርሑ ኣምሹ ይመጽእ። ዳናይት ጓል 25 ዓመት መንእሰይ ክትኾን ብመተሓባበርነት ተቖጺራ ትሰርሕ ሰራሕተኛ እያ። ክሳብ ናብቲ ኣሰራርሓ ዝኣትዉ ዶክመንት ብምግልባጥ ሓቢራቶ ትሰርሕ። ናይቲ ስራሕ ጸባይ ስለ ዝኾነ ሙሉእ መዓልቲ ካብ ናቱ ኦፊስ ኣይትሰኣንን። እንታይ ዓይነት ዘይደኽሞ ሰብ ምዃኑ ይገርማ። ምሳሕ ሰዓት ምብጽሑ ትነግሮ ዳናይት ባዕላ እያ። ኣብ ኦፊስ ብሓደ ዘሕልፍዎ ግዘ እናበዝሐ ምስ መጸ ናይ ስራሕ ደረጅኦም ተየፈላለዮም ተቐራሪቦም ይሰርሑ። ዳናይት ይጉዳእ ምህላውን ናይ ስራሕ ጽዕንቶ ንኽቕንስ 11 ሰዓት ናብ ገዝኡ ንኽኸድ ንእኡ ብምሕሳብ ትነግሮ። ኢዛና ንዳናይት ኮነ ንኻልኦት ሰራሕተኛ ብዘለዎ ልውሃትን ቅንዕናን ዳናይት እናፈተወቶ መጺኣ። ብኸምዚ መልክዕ ብሓደ ምውዓል ብዘምጽኦ ምልማድ ጓል 25 ዓመት ዳናይት ብወዲ 42 ዓመት ኢዛና ብፍቕሪ ወደቐት። እዚ ስምዒታ ንሓደ ዓመት ካብ ልባ ተየውጸት፣ ከምኡ ኣምሻ እናሰርሐት ናብ ገዛ ኺዲ ይኣኽለኪ ክሳብ ዝብላ ኣብ ኦፊስ ትጸንሕ። ንግሆ ንሱ ብመኪና ደንጉዩ ክመጽእ ተሎ፣ ንሳ ግና ብታክሲ ቀዲማቶ ትርከብ። ይኹን ደኣ እምበር ስለ ናይ ግሊ ህይወቶም ንምዝራብ ዝኸውን ኩነታት ብዘይምፍጣሩ፣ ግዘ ብዘይምህላዉ እቲ ዕድል ኣይረኸበትን። ኢዛና ንግሆ ኣትዩ ክሳብ 3 ናይ ምሸት ኣብ ኦፊስ እዩ። ዳናይት፣ "ኣረ በይዛኻ ኢዛና፣ ካብ ስራሕ በዝሒ ብውጥረት ክትሞት ኢኻ፣ ንገዛኻ ኺድ" ትብሎ። ቅርርቦም ክሳብ ክንዲ ዝኾነ ዳናይት ስለ ናይ ኢዛና ናይ ግሊ ናብራ ንኢዛና ካብ ምጥያቕ ንላዕሊ ባዕሊ ሓዳር ምዃኑ ወይ ኣፍቃሪት ትህልዎ ዶ ትኾን እናበለት ምልክታት ጥራሕ ትርእየሉ ጀመረት። ኢዛና ቀለበት የብሉን፣ ግና ብኸመይ በዚ ዕድሚኡን በዚ ናይ ትምህርቲ ደረጃ ሓዳር ዘይብሉ ዝኾን እናበለት ትሓስብ። መሊሳ ድማ ሓዳር ተዝህልዎ ግና ከመይ ገይሩ ክሳብ 3 4 ሰዓት ኣብ ኦፊስ ይኾን ክትብል ንባዕላ ተስፋ ትህብ። ሓደ መዓልቲ ሓደ ስራሕ እንዳሓገዘቶ ተይተፈለጦም 12 ሰዓት መለአ። "መሽኪ ኺዲ በቃ፣ ኣነ ቁሩብ ጸኒሐ ክወጽእ እየ" በላ። "ክሳብ ሕዚ ጸኒሐ እየ፣ ሓደ ኣፉ ብሓደ ንወጽእ" ክትብል ተዛረበቶ። ጽቡቕ ኢሉ ስርሖም ቀጸሉ። ብሓደ ስራሕ ካብ ዝጅምሩ ንመጀመርታ ግዘ ተፈለየ ኣረኣእያ ኣስተውዐለላ። ዋላ እኳ እዚ ግዘ ካብ ዝሓልፍ 20 ዓመት ተገበረ ንእስነት ተሰምዖ። ንኸየስክፋ ክምስተኣ ብኽምስታ መለሰላ። ኣብቲ ሰዓት በይኖም ምዃኖም ነጻነት ሃቦም። ገይርዎ ዘይፈልጦ ኢዳ ሒዙ ናብ ባዕሉ ጉትት ኣቢሉ ኣብ ደረቱ ለጠፋ። ዳናይት ክንደይ ግዘ ዝሓበቐቶ ናይ ልባ ስምዒት ኣብ ሕቑፍኡ ብምእታው ገለጸትሉ። ኣብቲ መዓልቲ 2 ሰዓት ካብ ኦፊስ ወጺኦም ክሳብ ገዝኣ ፈኒዋ ናብ ገዝኡ ኸደ። ዳናይት ኣብቲ መዓልቲ ስለተሰምዓ ዘሐጉስ ነገር ለይቲ ሙሉእ ክትሓስብ ሓደረት። ድሕሪ እታ መዓልቲ ብሓደ ምሾም ብመኪንኡ ገዝኡ ፈኒዋ ናብ ገዝኡ ይኸድ። ዳናይት ሰንበትን ቀዳምን ክነውሓ ጀመረ። ናብ ኢዛና ትድውለሉ የዋግዓ። ምስ መሸየ ስርሖም መቻችው ይረኽባ። ኢዛና ኩሉ ሻብ ንግሆ ንመሃሌት ናብ ስራሕ ኣብጺሑ ካብኡ ንስርሑ ይኸድ ነይሩ። በዚ ምኽንያት ድማ ኩሉ ሻብ ተቐስቅሶ መሃሌት ነበረት። ኣብዚ ቀረባ እዋን ግን ስለ ዝሽኩል ታክሲ ተጠቐሚ እናበለ ገዲፍዋ ክኸድ ጀመረ። ብናይ መሃሌት ፈንታ ንግሆ ኣብ መንገዲ ትጽበዮ ዳናይት ሒዙ ናብ ስርሑ ይኸድ። እዚ ነገር ክደጋገም ተሎ መሃሌት ኣብ ታክሲ ምድፋእ እናጽለኣ መጸ። በዚ ሕዚ ኣነ ብንግሆ ክትስእ እየ ገዲፍካኒ ኸይትኸድ ክትብል ተዛረበቶ። ኢዛና እሺ 12 ሰዓት ድልውቲ ክትኾነለኪ ክብል መለሰላ። መሃሌት ኣብቲ ሰዓት ክትለዓል ጀመረት። 12 ሰዓት ንመሃሌት ናብ ስራሕ ኣብፂሑ እናፈጠነ ናብ ዳናይት ይኸድ። ናይ ኢዛናን ዳናይትን ርክብ ብሕቡእ በዚ መልክዕ ቀጸለ። ክሳብ ምሸት 3 4 ሰዓት ኣብ ስራሕ ዘምሽ ዝነበረ ኢዛና ኣመሓይሹ ካብ ቀትሪ 11 ሰዓት ዓጽዮም ምስ ዳናይት ይወፁ። እዚ ነገር ምስ ተደጋገመ ብሰራሕተኛታት ውሽጢ ንውሽጢ ክሕመዩ ጀመሩ። ክልቲኦም ኣብ ዘሐጉስ ፍቕሪ ኣተዉ። ኢዛና ኣብቲ መጀመርታ ፍርሒ ይረአየሉ ነበረ። ዳሕራይ ግና ኩሉ ነገር ገዲፉ ዳናይትን ዳናይትን ጥራሕ ኮይኑ ሓሳቡ። መሃሌት ኣብ ኢዛና ዘለዋ እምነት ኣብ ልዕሊ ማንም ሰብ የብላን። ብኩሉ ኩነታት ተኣምኖ እያ። በዚ ምኽንያት እያ ድማ ናይ ኢዛና ለውጢ ክረአያ ዘይከኣለ። ዳናይት ምስ ኢዛና ንቐጻሊ ትገብሮ ሕጉስ ህይወት ብምሕሳብ ብዙሕ ሕልምታት ትሓልም። ኢዛና ድማ እዚ ነገር መሃሌት በጺሓቶ ነገራት ከም ዘይነበሩ ቅድሚ ምዃኖም እቶም ነገራት ብምፍላጥ ከም ዝኾን ገይሩ ኣብ ቀረባ ግዜ ፍታሕ ክፍጽም ከም ዘለዎ ሓሰበ። ግና እንታይ ምኽንያት ፈጢሩ ፍታሕ ክፍጽም ከም ዘለዎ ጨነቆ። ድሕሪ ብዙሕ ምሕሳብ ግና ከም ጽቡቕ መፍትሒ ዝሓሰቡ ሓሳብ ከተግብር ወሰነ። ኮነ ኢሉ ሓደሽቲ ሕማቕ ባህርያት ኣምፀ። ምሸት ሰትዩ ኣቱ። ንኽንደይ ዓመት እናሃባ ዝነበረ ወርሓዊ ወጻኢ የብለይን ካበይ ከምጽእ በለ። ደሞዝካ ኣበይ ተእትዎ ኣለኻ ምስ መሃሌት ክትዕ ተጀመረ። ኣብ ክዳውንቱ ክትሓጽበሉ ተላ ሽጋራን ላይተርን ተረኸበ። በዞም ግብሩ ንመሃሌት ከሕርቓ ቀጸለ። መሃሌት እውን ንመሓዙቱ ብቤተሰቡን ኣምከረቶ። ንሱ ግና ኮነ ኢሉ ንዓኣ ከማርር ይገብሮ ስለ ዝነበረ ኣይገደፎን። መሃሌት ንብዙሕ ዓመታት ትፈልጦ በዓል ገዝኣ ብሓደ ግዜ ከምዚ ምዃኑ ኣጨነቓ። ብተኸኣላ መጠን ክትኽእሎ ክትዕገሶ ፈተነት። ቅርሺ ምጥያቕ ምስ ገደፈቶ ቅርሺ ሓብኒ ክብላ ጀመረ። ቀዲዱ ዘይውድኦ ደሞዝ ተለዎ ከምዚ ምዃኑ ኣተሓሳሰባ። ኢዛና ናይ መወዳእታ ትዕግስታ ኣወዲእዋ። ግና ንደቃ ብምጭናቕ ሕዚ እውን ምዕጋሳ ቀጸለት። ናቱ ከምዚ ምዃን ንደቃ ስነ ልቦንኦም ከም ዝጎድኦም ሓሰበት። ኣብ መወዳእታ ኣይከኣለትን። ማህሌት ብናይ ባዕላ ሓሳብ ንደቀይ ብሰላም ከዕቢ ንፋታሕ ክትብል ባዕላ ብሕርቃን ተዛረበቶ። ኢዛና እውን ብጣዕሚ ዝፈትዎም ደቁ ጨኪኑሎም ብጽባሒቱ ክዳኑ ጥራሕ ብሻንጥኡ ሒዙ ኸደ። ሽማግለ ተሰብሲቦም እቲ ኩነታት ናብ ንቡር ንምምላስ ሞከሩ። ግና ኣይኮነን፣ ፍትሕ ተፈጸመ። ኢዛና ምንም ዓይነት ንብረት ክካፈል ኣይደልን፣ እቶም ቆልዑት ተዕብየሉ ክብል ተዛረበ። ኣብ ባንኪ ዘለዎም ጥረ ቅርሺ ጥራሕ ተኻፊሎም ተፈላለዩ። ማህሌት ዋላ ከምኡ ኮይኑ ናቱ ነገር ክቆርጸላ ኣይከኣለን። ኢዛና ገዛ ተኻርዩ ምንባር ጀመረ። ማህሌት ድሕሪ ምፍትሖም እናደወለት ንነብሱ ብመስተ ከይጎድእ ትመኽሮ ነበረት። ኢዛና እውን ናይ ልቡ በጽሐ። ድሕሪ እቲ ግዜ ምስ ዳናይት ብዘይ ምስካፍ ከም ድሌቶም ክኾኑ ጀመሩ። ዘጭንቆ ናይ ደቁ ናፍቆት ነበረ። ድሕሪ ግዜ ማህሌት ኩሉ ነገር ሰምዐት። ካብኣ ብዕድመ ካብ ትንእስ ቆልዓ ፍቕሪ ምጅማሩ ኣናዲድዋ በኽያ ስቕ በለት። ሓደ መዓልቲ ዳናይት ከምቲ ተለመደ ቀዳም መዓልቲ ኢዛና ናብ ተኻረዮ ገዛ ኸይዳ ከዋግዑ ጀመሩ። እናዋግዑ ተለዉ ዳናይት ክሳብ ሕዚ ግና ኣፍቃሪት ወይ ሰበይቲ ኣይነበረትካን ነይራ ክትብል ጠየቐቶ። ዳናይትን ኢዛናን ካብ ምልማዶም ተለዓለ ክዘራረቡ ተለዉ ኣቕልል ኣቢሎም እዮም ዝዘራረቡ። ኣይ ተመርዕየ ነይረ በላ። ዳናይት ሰንቢዳ ስምዒታ ክትሓብእ እናፈተነት እሞ ታይ ተፈጠረ በለቶ። ዘይምርድዳእ ክብል መለሰላ። ዳናይት ደንጊጻ መጀመርታ ኣይተረዳዳእኹም ኔርኩም ዲኹም ክትብል ጠየቐቶ። ተረዳዲእና ኔርና ግን በቃ ምስ ግዘ ሓደ ሓደ ነገራት ኣየስማዕምዑናን ክብል መለሰላ። ዳናይት ፈጺማ ዘይተጸበየቶ ስለ ዝነበረ ምስ ግዘ በሃልኡ ሓደ ሕቶ ናብ ኣእምሮኣ ኣምርሐ። ማለት ቆልዑት ኣለውኹም ዶ ክትብል ጠየቐቶ። እወ ክልተ ቆልዑት ኣለውና፣ ወዲ 9ን ወዲ 6ን በላሞ ብድንጋጸ ብልብኻ ዲኻ ክትብል ጠየቐቶ። እወ በላሞ ዳናይት ቁሩብ ምድንጋጻ ዘስተውዓለ ኢዛና እዚ ሕዚ ንግደፎ እሞ ናይ ባዕልና ንግበር ምስ በላ ስለ ባዕልና ኮይና ንዘራረብ ዘለና ዘይተረድኣኒ ነገራት ብግልጺ ክትነግረኒ ይደሊ እየ በለቶ ብንደት። ኢዛና ንዳናይት ከምዚ ክትኾን ርእይዋ ስለ ዘይፈልጥ ድንግጽ በለ። እሺ ታይ ክነግረኪ ምስ በላ ምስ በዓልቲ ገዛኻ መዓዝ ኢኹም ተፈላሊኹም ክትብል ጠየቐቶ። ሕቶኣ ሃንደበት ኮይንዎ መዓዝ ከም ዝብላ ክሓስብ ጀመረ። ንገረኒ ክትብል ኣጻደፈቶ። ንምሕሳው እውን ግዘ ሰኣነ። 5 ወርሒ ክብል ነገራ። ምስኣ ፍቕሪ ካብ ዝጅምሩ ክንደይ ከም ዝገበሩ ብፍጥነት ሓሰበቶ። ምስኣ ፍቕሪ ምስ ጀመሩ ኣብ ሓጺር እዋን ፍትሕ ከም ዝገበረ ተረድኣ። ንምንታይ ክሳብ ሕዚ ሓዳር ከም ዘለካ ዘይነገርካኒ ክትብል ኣፍጠጠትሉ። ታይ መሲሉኪ ኢሉ ከርድኣ ክብል ትስእ ኢላ ጠጠው በለት። ናበይ ኢኺ ክትኸዲ በላ እሞ ኣነ ናብ ዝኸደሉ፣ ንስኻ ግን ኣእምሮ ተሃልዩካ ይቕረ ዝብሉልካ ተኾይኖም ናብ ደቅኻ ተመለስ፣ ምሳኻ ብተጋገየ መንገዲ ካብዚ ንላዕሊ ክጓዓዝ ኣይደልን፣ ካብ በዚ ሕዚ ኣይተድልየንን ኢላቶ ኸደት። ኢዛና ተሰናቢዱ ስቕ ኢሉ ረኣያ። ወጺኣ ኸይዳ። ኣይተኸተላን። ንነዊሕ ሰዓት በይኑ ከፈለ። ካብኡ ንደገ ወጺኡ ብንደት ምኻድ ክሳብ ዝኣብዮ ሰትዩ ተመለሰ። ዳናይት እንተይፈለጠቶም ስለ ደቁ ስለ ሓዳሩን ክትጭነቐሉ ተላ፣ ንሱ በንጻሩ ኣእምርኡ ብምዕዋሩ ብጣዕሳ ተሳቐየ። ንዳናይት ድሕሪ እታ መዓልቲ ኣይረኣያን። ናብ ስራሕ እውን ድሕሪ እታ መዓልቲ ኣይከደትን። እቶም ቆልዑት ኣቦና ንምንታይ ገዲፉና ኸይዱ ኢሎም ንመሃሌት ክጥይቕዋ ተለዉ፣ ካባና ንላዕሊ ናይ ሓንቲ መንእሰይ ፍቕሪ በሊጽዎ ኸይዱ ክትብሎም ተላ ይረኣዮ እሞ ንነብሱ ጸለኣ። ከም ናይ ዓበይቲ ሰባት ናይ ባዕሉ ደቁ ዓይኒ ምርኣይ ፈርሐ። በዚ ሕዚ ኣብ መሃሌት ክበጽሕ ከም ዘይኽእል፣ ድፍረት ከም ዘይብሉ እርግጸኛ ኾነ። ናይ ደቁን ናይ መሃሌትን ናፍቆት በይኑ ምስ ኮነ ተረኣዮ። ብንደት ድሕሪ ስራሕ እንዳ መስተ ኮይኑ መኸይዲኡ። እዚ ዘስተውዐሉ መሓዙቱ ንመሃሌት ከርድእዋ ንገዝኣ ኸዱ። ንሳ ግና ጸሪፋ መለሰቶም። ብዙሕ ዋላ ተለመንዋ፣ በዚ ጉዳይ ከይትመጹኒ ክትብል ተዛረበት። ሓደ መዓልቲ ኢዛና ብሓይሊ ሓሚሙ ምድቃሱ ሰምዐት። ታይ የእትዩኒ ኣነ እሞ ኢላ ስቕ በለት። ግና ዋላ ንሳ ከምኡ ትበል እምበር ልባ ግና ኣይዓረፈላን። እታ ሓሳብ ኣይገደፋን። ኣብ ጥራይ ገዛ ተሞተ፣ እቶም ቆልዑት ምስ ዓበዩ ክጸርፉኒ እዮም ኢላ ናብ ተኻረዮ ገዛ ኸደት። ተሸፊኑ እግሩ ዘርጊሑ ደቂሱ ነበረ። ከምኡ ኮይኑ ምስ ረኣየቶ ዝሞተ መሲልዋ ንሰውነታ ዝኾነ ነገር ወረራ። ገጹ ገንጺላ ረኣየቶ። ተጎሳቒሉ እዩ። ኣየኽአላን። ክሳዱ ሓቒፋ በኸየት። ዋላ ንሱ ሓቒፍዋ በኸየ። ንዓኺ ይቕሬታ ምጥያቕ ንባዕሉ ድፍረት ተኾነ ይቕሬታ ክብል ጠየቓ። ንምንታይ? ንምንታይ? ንምንታይ ከምዚ ትገብር? ንምንታይ? ንምንታይ ከምዚ ይኾን? ኢላ ብሓይሊ በኸየት። ክልቲኦም በኸዩ። ዳሕራይ ምስ ተፈለጠ ኢዛና መሃሌት ንኽትሓዝነሉ እምበር ሓሚሙ ኣይነበረን። ሓሚሙ ዝብል ወረ እውን ናብኣ ክበጽሕ ዝገበረ ባዕሉ ኢዛና እዩ ነይሩ። ሓሚሙ ተባሂላ ከም ዘይትቐሪ ተስፋ ገይሩ እዩ ነይሩ። መሃሌት እውን ከም ተስፋ ዝገበሮ መጽያ። ኢዛናን መሃሌትን ባዕሎም ሰላም ፈጢሮም ብሓደ ምንባር ጀመሩ።